ኣቡነ መርሃ ካብቶም ቅዱሳን ሓደ ምዃኖም ተኣሚኑ ጽላት ክቕረጸሎም ብዝኽእል መንገዲ ትኽበሩ እንተሪአ ዕድለኛ እየ። እዚ ይምነዮ ልምነዮ ካብ ልቢ ልምነዮ ሓቂ እዩ። እዚ እንደገና ኣይተርፍ እዩ። ምናልባት ንሕና ክነርክበሉ ዶ ንኽእል ኣይነርክበሉ እግዚኣብሔር እዩ ዝፈልጦ። ክኾን ከም ዝኽእል ግን ምንም ጥርጥር የብለይ። ምኽንያቱ ንዘመናት ዝጠፍአ ታሪኽ ሀዚ ይግለጽ ኣሎ እዩ። ኣይቴ ብሔራ ለጥበብ። ዝተኸበርኩም ናይዚ ሚድያ እዚ ተኸታተልቲ፣ ሰዓብቲ፣ ብእግዚኣብሔር ቸርነት፣ ብእግዚኣብሔር ፍቓድ ኣብዚ ከምዚ ዝበለ ናይ ቅድስና ዛዕባ ክንራኸብ ስለ ዝፈቐደ ክብሪ ምስጋና ንኡ ይኹን። ኣብዚ ቦታ እዚ ለጋበዙና እንደገና መምህር ይብራህ ካብ ልቢ ኣመስግን። እግዚኣብሔር በረከት ኣብ ኩለና፣ ናይ ቅዱስ ኣቦና ናይ መርሃ ክርስቶስ በረከት ኣብ ኩለና ይሕደር። ሓቂ ንምዝራብ ናይ ብፁዕ ኣቡነ መርሃ ክርስቶስ መንነት ምግላጽ፣ ኣቡነ መርሃ ክርስቶስ እዚ እዮም ዝመስሉ ኢልካ ብትኽክል መንነቶም ምቕማጥ ካብ ዓቕመይ ንላዕሊ ክኾን ከም ዝኽእል ኣይጠራጠርን። ምኽንያቱ ኣቡነ መርሃ ብዙሕ ነገር ስለ ዝኾኑ፣ ኣቡነ መርሃ ሰፊሕ ቁም ነገር ስለ ዘለዎም፣ ኣቡነ መርሃ ኣነ ካብ ዝፈልጦን ካብ ዝግምቶን ንላዕሊ ዝኾነ ዓሚቕ ዝኾነ ቁም ነገር ዘለዎም ኣቦ ስለ ዝኾኑ፣ ናቶም መንነትስ ብዛ ሕዚ ሓፃር ሰዓት ብናተይ ዓቕሚ ክገልፃ ይኽእል እየ ኢለ ኣይደፍርን። ከምዚ ዝበለ ድፍረት ክነብረና ይኽእል እዩ። እንተኾነ ግን ምሉእ መንነቶም ምግላፅ ዝኸብድ እንተኾነ፣ ብሓፂር ብሓፂሩ ዝድህስሱ ነጥብታት ንምልዓል ክሙክር እየ። ብፁዕ ኣቡነ መርሃ ንምግላፅ ሞያ ኣሎ፣ ናይ ምንኩስና ህይወት ኣሎ፣ ጽኑዕ እምነት ኣሎ፣ ትሕትና ኣሎ፣ ሓቂ ኣሎ፣ ሕያዋይነት ኣሎ፣ ርህሩህነት ኣሎ። እዚኣተን ብልጠቐስና ላፍቶም ካልኦት ነጥብታት ለውናይ ክንሓልፍ ንኽእል ኢና። ብፁዕ ኣቡነ መርሃ ክርስቶስ ካብ ልደቶም እንተጀሚርና ዝተወለድሉ ቦታ ወይም ዝተወለድላ ቦታ ጨለቆት ደብረ ምሕረት ስላሴ ትበሃል። ጨለቆት ደብረ ምሕረት ስላሴ ትበሃል። ጨለቆት ኣብ ዘመነ መሳፍንቲ ብራእሲ ወልደ ስላሴ ዝተተኸለት ዓባይ ደብሪ እዩ። ካብቶም ኣብ ትግራይ ለለዉ ጥንታውያን ናይ ሊቃውንቲ ቦታ፣ ናይ ሓድግታት ቦታ፣ ናይ ታሪክ ቦታታት ዝበሃሉ ሓንቲኣ እያ ጨለቆት ደብረ ምሕረት ስላሴ። ዓዲ ሊቃውንቲ እያ ጨለቆት ደብረ ምሕረት ስላሴ። ጨለቆት ካብ መቐለ ናብ ኣንፈት ደቡብ ኣቢልካ ብ15 ኪሎ ሜትር ርሕቀት እትርከብ ዓባይ ደብሪ እያ። ብፁዕ ኣቡነ መርሃ ክርስቶስ ኣብ ትምህርቲ ዓለም ህይወቶም ብዙሕ ግዜ ብለሕለፉ ኣብ መጨረሻ ኣብ ኣዲስ ኣበባ ኣብ በዓታ ለማርያም መምህር ኮይኖም መጋቤ ስርዓት ያሬድ ካሳ ተባሂሎም፣ ያሬድ ግርማይ፣ ይቅርታ፣ ያሬድ ግርማይ ተባሂሎም ብመምህርነት ተመዲቦም ይነብሩ ነይሮም። እዞም ዓብዪ ኣቦና ብፁዕ ኣቡነ ዮሃንስ ሊቀ ጳጳስ ዘኣክሱም ወዘኩለን ኣድያማተ ትግራይ ናይ መጋቤ ስርዓት ያሬድ ሞያ ብቕዓት ምስ ረአዩ፣ ሊቃውንቲ ኣብቲ እዋን ንሱ ሊቃውንቲ ክካብ ቦትኡ ለኣከቡ ደሞዝ ላመደቡ ኣላብ ትግራይ የምፅዎም ስለ ዝነበሩ፣ ንመጋቤ ስርዓት ያሬድ እውን ካብ በኣታ ካብ ኣዲስ ኣበባ ምፅኦም ናይታ ዝተወለዱላ ዓባይ ደብሪ ሓለቓ ከም ዝኾኑ ብምግባር ኣብ መቐለ ብለቋቋምዎ ማሕበራዊ ኑሮ ዝበሃል ቤት ጉባኤ ቤት ናይ ቅኔ፣ ናይ ሓዲሳት፣ ናይ ብሉያት መምህር ኮይኖም ክሰርሑ መዲቦምዎም። ብፁዕ ኣቡነ መርሃ ኣሽዒትኡ መጋቤ ስርዓት ወይም መልኣከ ምህረት ተባሂሎም እኒኦ። ሕዚ ደጊም መልኣከ ምህረት ያሬድ እናተባሃሉ ዘስተምህሩሎም ዝነበሩሉ ግዜ ያው ብዙሓት ደቀ መዛሙርት ነይሮምዎም። ኣነ ለውናይ ካብቶም ደቀ መዛሙርት ሓደ እየ ነይረ። ያው ብፁዕ ኣቡነ መርሃ ዝፈልጦም ካብ 1963 ዓመተ ምህረት ጀሚሩ ወይም ቅድሚ 51 ዓመት ማለት እዩ። ካብኡ ጀሚሩ እየ ዝፈልጦም። ካብ ተምሃርነት ጀሚረ ፈልጦም። ድሕሪ ግዜ ድማ ኣብ ስራሕ ዓለም ብሓደ ሰሪሕና ኢና። ስለዚ እቲ ህይወቶም ጠይቐ ካብ ታሪክ ተምሂረ ተይኮነስ ብኣካል ብዓይኒ ዝረእኽዎ ህይወት እየ ሕዚ ክዛረቦ ዝኽእል። ብዓይኒ ዝረእኽዎ ህይወት እየ ክዛረቦ ዝኽእል። ብፁዕ ኣቡነ መርሃ ብመጀመርያ ካብ መምህርነት ናብ ጵጵስና መዓርግ ዝበፅሑ ወይም ጵጵስና ዝተሾሙ ብብፁዕ ወቅዱስ ኣቡነ ተክለ ሃይማኖት ብ1971 ዓመተ ምህረት ጥሪ 13 እዩ ነይሩ። ብዕለት ጥሪ 13 እዮም ዝተሾሙ። እቲ ናይ መጀመርያ ጵጵስና ሹመቶም ናይ ኤርትራ ሃገረ ስብከት ሊቀ ጳጳስ ኮይኖም እዮም ዝተሾሙ። ካብኡ ሓደ ሓደ ነገራት ስለ ለጋጠሙ ካብ ኤርትራ ተዛዊሮም ናይ ድሬዳዋ ሃገረ ስብከት ሊቀ ጳጳስ፣ ናይ ትግራይ ሃገረ ስብከት ሊቀ ጳጳስ ኮይኖም ይሰርሑ ነይሮም። ካብኡ ናብ ኣዲስ ኣበባ መፂኦም። ኣዲስ ኣበባ ምስ መፁ እንደገና ናይ ሊቃውንቲ ጉባኤ ክፍሊ ሓላፊ፣ ናይ ቅዱስ ጳውሎስ ወይም ናይ ሰዋስወ ብርሃን ቅዱስ ጳውሎስ መንፈሳዊ ኮሌጅ ዋና ዲን፣ ብድሕሪኡ እንደገና ናይ ቅድስት ስላሴ መንፈሳዊ ኮሌጅ ዋና ዲን፣ ኣብቲ ጠቅላይ ቤተ ክህነት ውሽጢ እንደገና ናይ መምርያ ሓላፊ፣ የበላይ ሓላፊ ዝበሃል፣ የበላይ ሓላፊ ናይ ቅድስት ስላሴ መንፈሳዊ ኮሌጅ ዋና ዲን ኮይኖም ኢለ ኣለኹ። ናይ ሊቃውንቲ ጉባኤ ዋና ሓላፊ ኮይኖም ለውናይ ኣገልጊሎም እዮም። ብፁዕ ኣቡነ መርሃ ክርስቶስ ዝግለጹሎም ብዙሓት ቁም ነገራት ኣለዉ። ካብኣቶም እውን ሞያ ሊቅነት ማለት እዩ፣ ምነና ወይም ምንኩስና፣ ጽኑዕ እምነት፣ ሓቂ፣ ትህትና፣ ርህሩህነት፣ ሕያዋይነት ናይ ብፁዕ ኣቦና ኣቡነ መርሃ ክርስቶስ ፍሉይ መግለጺ እዩ። እዚ ንማንም ሰብ ለይተዋሃበ ጸጋ፣ እዚ ኩሉ ኣማሊኡ ክርከብ ዝኽእል ሓደ ሰብ ኣሎ ኢለ የግምት እዩ። ብሕልፊ ኣብ ዘመንና ዝረአ ለኣቡነ መርሃ ግን እዚ ኩሉ ነገር ተማሊኡ ተዋሃቦም ዕድለኛ ኣቦ እዮም። ሞያ ንርአ። ሞያ ወይም ደሞ ሊቅነት ፍሉይ ናይ ኣቡነ መርሃ ክርስቶስ መግለጺ እዩ። እዚ ማለት ድማ ብዙሓት ሰብ ሞያ ብሓደ ወይም ድማ ብክልተ ዓይነት ዘርፊ ሰብ ሞያ ወይም በዓል ሞያ ተባሂሎም ክፍለጡ ይኽእሉ እዮም። ብፁዕ ኣቡነ መርሃ ክርስቶስ ግን ዘይፈልጥዎ ናይ ቤተክርስትያን ሞያ ፈጺሙ የለን። ኣበ ሊቃውንት ዝኾኑ እዮም። ፍሉይ ሞያኦም፣ እቲ ሞያኦም ፍሉይ መግለጺኦም እዩ። ብፁዕ ኣቦና ናይ ቅኔ፣ ናይ ሐዲሳት፣ ናይ ብሉያት፣ ናይ መጻሕፍተ ሊቃውንቲ መምህር እዮም። ዜማን ኣቋቋምን ቅዳሴን እውን ጠንቂቖም ዝፈልጡ ሊቅ እዮም። ሞያኦም ቀዲሕካ ዘይነጽፍ ባሕሪ እዩ። ሓቂ ንምንጋር እዚ እዩ ክገልጾ ዝኽእል። ሞያኦም ቀዲሕካ ክነጽፍ ዘይኽእል ባሕሪ እዩ። ኣብ ግዜ ዕረፍቶም ሓደ ርእይቶ ወሃቢ ሓቀኛ ሰብ ከምዚ ኢሉ ነይሩ። ኣቡነ መርሃን ማጣት ማለት አንድ በእሳት የተቃጠለ ታላቅ ቤተ መጻሕፍትን ማጣት ማለት ነው ኢሉ እዩ ዝገለጾ። ንኣቡነ መርሃ ምስኣን ማለት ሓደ ብሓዊ ዝተቓጸለ ዓብዪ ላይብረሪ ወይም ቤተ መጻሕፍቲ ምስኣን ማለት እዩ ኢሉ እዩ ዝገለጾም ሓቂ እዩ። እዚ ብፁዕ ኣቡነ መርሃ ክርስቶስ ካብ ሞያኦም እንተዝኾን ነይሩ መደቦም ምስ ቅዱስ ያሬድ፣ ምስ ቅዱስ ቄርሎስ፣ ምስ ቅዱስ ጎርጎርዮስን ከምኣቶም ዝመሰሉ ሊቃውንትን እዩ ክኸውን ዝነበሮ። ቅድስና ካብ ኣቡነ ቅዱሳን ኢልና ነኽብሮም ካብ ኣቡነ መርሃ ንላዕሊ ፈጺሙ ቅዱስ ክነብር ኣይኽእል እዩ። ቅዱስ እዮም ኣቡነ መርሃ ክርስቶስ። እንታይ እሞ ክኾን፣ ትግራዋይ ስለ ዝኾኑ ሞያኦም ተደፊኑ፣ ቅድስንኦም ተደፊኑ ከም ብዋዛ ሓሊፎም። እታ ቤተክርስትያን ለውናይ ብሞያኦም ብልግባእ እንተይተጠቐመትሉ ንሶም ለውናይ ሓዘን ልቦም ላቑሰሎ ና ልቦም እንተይመልአ እታ ቤተክርስትያን ኣብታ ቤተክርስትያን ዝበፅሕ ነበረ ግፍዒ ላሕዘኖም ሓለፉ ኣቦ እዮም። ሓንቲ መዓልቲ ብትልግለሎ እንቅስቃሴ ተሓጒሶም ዝሓለፉላ መዓልቲ የላን። ኩሉ ግዜ ሕዙን እዮም። ኩሉ ግዜ ትኩዝ እዮም። እቲ ናይ ኣቦነት ማዕርግ ዝተቐበሉ ሰባት ናታ ቤተክርስትያን ክብሪ ለይሕልዉ ስለ ዝነበሩ እዚ ብጣዕሚ እዩ ለሕዝኖም። ናይ ምንኩስና ህይወቶም ንርአ። ምንኩስና ብዙሓት ሰባት ብዙሓት መነኮሳት ኣለዉ ከም ዝህልዉ ንፈልጥ ኢና። ካብ ምንኩስና ዝርከብ ልዕልና ነፍሲ፣ ክብረ ነፍሲ ጠንቂቖም ዝፈለጡ ብፁዕ ኣቦና ኣቡነ መርሃ ክርስቶስ ብምሉእ ልቦም ኣሚኖም ዝመንኮሱ ስለ ዝኾኑ ናብ ምንኩስና ህይወቶም ካብ ውዳሴ ከንቱ ነፃ፣ ካብ ውዳሴ ከንቱ ነፃ፣ ብግብዝነት ዘይተሸፈነ፣ ብዓላማን ብፅንዓትን ዝተመስረተ፣ ካብ ፍቕሪ ንዋይ ዝለዓለ ዝረሓቐ እዩ ነይሩ። ደመወዞም፣ ናይ ጵጵስና ደመወዞም ንፅጉማት ሂቦም ስለ ዝጭርሱ ክሻዕ ወርሒ ዝበፅሕ ልቓሕ ይልምኑ ነይሮም። ናይ ኣቡነ መርሃ ህይወት እዚ እዩ ዝመስል። እዚ ዝፈልጦ ብዓይነይ ዝረኣኽዎ ካብ ቃሎም ዝሰማዕኽዎ ቃል እየ ዝዛረብ ኣለኹ። ፍጹም ነዳይ ዘኣልቦ ጥሪት ዝበሃሉ ኣቦ እዮም ነይሮም። ዝምገብዎ ምግቢ ካብ ዝገርመኩም፣ ዝምገብዎ ምግቢ ከማይ ዝበለ ድኻ እኳ ክምገቦ ዘይደፍር ናይ መጨረሽታ ዝተባህለ ተራ ምግቢ እዩ ነይሩ። ኣብ ገዝኦም እንተኸድኩም ትርእይዎ ናይ መጨረሻ ተራ ምግቢ እንታይ እዮም ዝገብር ኣለዉ ኢልካ ትድንግፅ። እዚ ናይ ብፁዕነቶም መግለፂ፣ ናይ ቅድስንኦም መግለፂ እዩ። ብፁዕ ኣቡነ መርሃ ክርስቶስ ፍጹም መናኒ ስለ ዝነበሩ ናይ ምንኩስና ህይወቶም ንደሓር ተመሊስካ ምንኩስና እንታይ ይመስል፣ ናይ ምንኩስና ህይወት እንታይ ይመስል ከም ዝነበረ ብሓቂ ኣፅርዩ ከርእየካ ዝኽእል ህይወት እዩ። ናይ ኣቡነ መርሃ ክርስቶስ ህይወት፣ ናይ ምንኩስና ህይወት እዚ ይመስል። ኣቡነ መርሃ፣ ብፁዕ ኣቡነ መርሃ ጽኑዕ እምነት ነይርዎም። እምነቶም ጽኑዕ እዩ። ዝጠራጠርዎ ክኾን ድዮ ይኾን ኢሎም ዝግምትዎ ፈጺሙ ኣይነበረ። እምነቶም ጽኑዕ እዩ። ኣገልግሎቶም ኩሉ ብፈሪሃ እግዚኣብሔርን ኣብ ጽኑዕ እምነትን ዝተመስረተ እዩ። ንፈጣሪኦም ዝነበሮም ክብርን ፍርሓትን ፍሉይ እዩ። ካሊእ ተሪፉ መጽሓፍ ቅዱስ እንተንብቡ እኳ መጽሓፍ ቅዱስ ናይ እግዚኣብሔር ቅዱስ ቃል ስለ ዝኾነ ከፍ ኢልካ ተቐሚጥካ ኣይንበብ ይብሉ ነይሮም። ተልዒሎም እዮም ለንብብዎ። ንሕና ካብ ልብና ከፍ ኢልና ኢና ኩሉ ነገር እንታይ ስም ንብል። ንሶም ግን ናይ እግዚኣብሔር ቅዱስ ቃል ስለ ዝኾነ ተልዒልካ እዩ ክንበብ ዝግብኦ ኢሎም ካብ ልቦም ብዝመንጨ ፍርሓት ኣኽብሮት ተልዒሎም እዮም ለንብብዎ ነበሩ። ንቅድስቲ ድንግል ማርያም፣ ንወላዲተ ኣምላክ ቅድስቲ ድንግል ማርያም እነበሮም፣ ንቅዱሳን መላእክት እነበሮም፣ ንጻድቃን ሰማዕታት እነበሮም ክብሪ ተምህሩ እንተለዉ ትስማዕ እንተሎ ሰሚዕኻዮ ዘይትፈልጥ ነገር እዩ ዝመስለካ። ሰሚዕኻዮ ለይትፈልጥ ነገር እዩ መሲሉ ዝረአየካ። ለየምሃሩኻ ለይነገሩኻ ነገር ጌርካ ኢኻ ትወስዶ። ስለዚ ዓብዪ ኣቦ እዮም። ኣብ ቅዳሴ ማእኸል እነበሮም ህይወት ደግሞ ፍሉይ እዩ። ቅዳሴ እንትቅድሱ ብፍጹም ተመስጦ፣ ብፍጹም ተመስጦ ኮይኖም እዮም ዝቅድሱ ነይሮም። ከም ኣቡነ መርሃ ዝበለ ኣብ ቅዳሴ ግዜ ምስ እግዚኣብሔር ህሊንኡ ለራኽብ ማንም ይረኣኹ እዩ፣ ክምስክር ይኽእል እዩ። ኣቡነ መርሃ ግን ህሊንኦም ምስ እግዚኣብሔር ኣራኺቦም ብትኽክል ምስ እግዚኣብሔር ተራኺቦም ዝጽልዩ ዝነበሩ ኣቦ እዮም። ኣብ ቅዳሴ ማእኸል ወረ ፈጺሞም ኣይፈቕዱ እዩ። ሰማዒ እንተሰኣኑ ብጣዕሚ ይሓዝኑ፣ ይጉህዩ ነይሮም። ሕደጉ ይብሉ፣ ይግስጹ። ዓብዪ የሎ፣ ንኡስ የሎ። ኣቡነ መርሃ ያው ክመጽኦ እየ፣ ዓብዪ ኢሎም ዝፈርሕዎ፣ ንእሽተይ ኢሎም ዝንዕቅዎ የብሎም እዩ። ሕደጉ ኢሎም ይግስጹ፣ ሰማዕቲ እንተለዉ ይሓዝኑ፣ ብጣዕሚ ይጉህዩ። ትሕትና፣ ትሕትናን ሓቅን ናይ ብፁዕ ኣቡነ መርሃ ፍሉይ መግለጺ እዩ፣ ህይወቶም እዩ። እንታይ ማለት እዩ? ብዙሕ ናይ ትሕትና ሰባት ከም ዘለዉ ንፈልጥ ኢና። እዚ እንትበሃል ካልኦት ትሑታት ሰባት ከም ዘለዉ ፈሊጥና፣ ግን ናይ ኣቡነ መርሃ ትሕትና ብኸመይ ይፍለ ኢልና ክንሪኦ ይግበአና። ትሕትና ማለት ንብፁዕ ኣቡነ መርሃ ክርስቶስ ንበዓል ስልጣን ኢድ ምንሳእ ወይ ምስጋድ ማለት የኾነ። ትሕትና ማለት ለኣቡነ መርሃ ክርስቶስ ንበዓል ስልጣን ኢድ ምንሳእ ማለት የኾነ። ዓብዪ፣ ንእሽቶይ፣ በዓል ስልጣን፣ ስልጣን ዘይብሉ፣ ድኻ፣ ሃፍታም ዝበሃል ኣፈላላይ ኣብ ኣቡነ መርሃ ክርስቶስ ልቢ የለን፣ ኣይፍለጥ እዩ። ኩሉ ማዕረ እዩ። ንእሽቶይ እዩ ኢሎም ዝንዕቅዎ ሰብ ኣይነበሮም እዩ። ብቁም ነገሩ የኽብርዎ። ንእሽቶይ ኮይኑ እናሃለዎ፣ ዋላ ፍልጠቱ ንእሽቶይ ኮይኑ እናሃለዎ፣ ቁም ነገር እንድሕር ሪኦምሉ፣ ከም ባዕሎም ገይሮም እዮም ዘኽብርዎ። ዓብዪ እዩ ዝበሃል ሰብ እንተኾይኑ፣ እንደገና እንድሕር ናልቦም ዘይበጽሐ ኮይኑ፣ በዓል ስልጣን ስለ ዝኾነ ኢሎም ዘኽብርዎ ሰብ ኣይነበሮም እዩ። እዚ እዩ እቲ ናይ ኣቡነ መርሃ ክርስቶስ ህይወት መግለጺ። ሓደ ግዜ ዝበሃል ምናልባት ካብ እንታይ ስሙ ኮይኑ ክረአ ይኽእል እዩ፣ ግን ብሓቂ ዝተባህለ እዩ። ኣብ ጠቅላይ ቤተ ክህነት ናይ ሲኖዶስ ምግቢ ቤት ዝበሃል እኒኦ። ሲኖዶስ ድራ ምግቢ ልምገበሉ ማለት እዩ። ሓደ መዓልቲ ሲኖዶስ ምግቢ ክምገብ ጳጳሳት ኣትዮም እኒኦ፣ ቅዱስ ፓትርያርክ ኣትዮም እኒኦ። ብፁዕ ኣቡነ መርሃ ክርስቶስ ድሒሮም መጺኦም። ድሒሮም እንትመጽእ እንተለዉ፣ ያው ኩሎም ጳጳሳት ለውናይ ልብልዎ ስለ ዝኾነ፣ ቅድም ኢሎም ቅዱስ ፓትርያርክ እንታይ ኢሎምዎም? ብፁዕ ኣቡነ መርሃ ይምጽኡ፣ ኣብ ማእኸል ደነቋቁርቶም ይቀመጡ ኢሎምዎም። ብትዕግስቲ ሓሊፎም ዋሱቕ ኢሎም። ቀጺሎም፣ መቸም ብኣቡነ መርሃ ዓይኒ እቲ ናይ መጀመርያ ደንቆሮ ፓትርያርክ እዩ ኢሎምዎም። ሕዚ እዚ እንትበሃል ተሎ ንሕና እንተንኾን ንድንግጽ እሞ፣ ኧረ ጎይታይ፣ ኧረ ቅዱስ ኣቦይ፣ ኧረ ኣነ ከምኡ ማለተይ እኮ ይኾነ ኢና እንብል ናብ ምርምታት። እምቢ ስለ እትብሉኒ ኢኹም፣ እንታይ እሞ ክብለኩም። ስለዚ ሕዚ ለውናይ ኣብ ኣቡነ መርሃ ዓይኒ በዓል ስልጣን ኢልካ፣ ኣብ ኣቡነ መርሃ ዓይኒ ንእሽቶ እዩ ድኻ እዩ ኢልካ ልነዓቕ የለ። ብፍሉይ ኣኽብሮት ልወሃቡ ብስልጣኑ ምኽንያት ደሞ የለ። እዚ እዩ እቲ ሓቀኛ ለብሎም፣ ትሑት ለብሎም። እዚ እዩ እቲ ናይ ህይወቶም መግለጺ። እቲ ካሊእ ሕያዋይነት እዩ። ኣቡነ መርሃ ሕያዋይ እዮም። ካብ ልቦም ልመንጨወ ርህሩህነት እኒኦ። ርህሩህ እዮም። ብኸመይ ይግለጽ? ከምቲ ዓንተቦ ክገልጾ ልሞከርኩ፣ ብዙሕ ሕያዋይ ርህሩህ ሰብ ከም ዘሎ ንፈልጥ ኢና ሕዚ ለውናይ። እዚ ግን ሓደ ሰብ ካብ ዘለዎ ኣካፊሉ ንድኻ ትህብ፣ ንዝጠመየ ዘብልዕ እንተኾይኑ፣ ዝዓረቐ ዘልብስ እንተኾይኑ፣ እንታይ እዩ? ካብ ለለዎ ኣካፊሉ ንባዕሉ ልኾን ኣጽኒሑ እዩ ልረድእ። እዚ ሕያዋይ ይበሃል እዩ ብሓቂ። ከም ብፁዕ ኣቡነ መርሃ ክርስቶስ ግን ንሕገ ትሩፋት ሙሉእ ብሙሉእ ብተግባር ዝትርጉም፣ ዝተጸገመ ካብ ልቢ ዘሕዝኖ፣ ንዓርሱ ረሲዑ ስለ ካሊእ ዝጭነቕ ፍጹም ሕያዋይን ርህሩህን ሰብ ምርካብ ብሕልፊ ኣብ ዘመንና ኣጸጋሚ ይመስለኒ። ኣጸጋሚ እዩ፣ ኣጸጋሚ እዩ። ኣቡነ መርሃ እኮ ናይ ጵጵስና ደመወዞም ከምቲ ዓንቶ ክጠቕሶ ዝሞከርኩ ንጽጉማት ብቀዋሚነት ስለ ዘከፋፍልዎ፣ ብቀዋሚነት ስለ ዘከፋፍልዎ ገንዘብ ኣብ ኢዶም ኣይሓድር እዩ። ገንዘብ ዝበሃል የብሎም እዩ። ልዚ እዮም ዘኣልዎ ጥሪት፣ ነዳይ ዘኣልዎ ጥሪት ዝተባህሉ ኣቡነ መርሃ ክርስቶስ። ካብዚ ሓሊፎም እገለ እኮ ኣቦ ቆልዑ ስለ ዝኾነ ደቀይ ጠምዮም ኢሉ ደዊሉለይ፣ እገሊት እኮ ምስ ደቀይ ተጸጊማ ኢላ በኽየት፣ እንታይ ይሕሸኒ ኢሎም ዝጭነቑ ኣቦ እዮም። ሂቦም ጨሪሶምስ እንደገና ናቱ ሰብ ስምዖት፣ ናቱ ሰብ ጸገም የጨንቖም፣ የሕዝኖም። ኣብዚ ደረጃ እዚ ዝነበሩ ኣቦ እዮም ብፁዕ ኣቡነ መርሃ ክርስቶስ ማለት። ስለዚ ኣነ ካብቲ መጽሓፍቲ ዝገልጽዎ ይኹን ካብቲ ለለና ክርስትያናዊ ህይወት ትንሪኦ ካብዚ ንላዕሊ ቅድስና የለይ። ካብዚ ንላዕሊ ካብ መርሃ ክርስቶስ ንላዕሊ ጽላት ክቕረጸሉ ዝኽእል ቅዱስ የለን። ኣነ ብፁዕ ኣቡነ መርሃ ክርስቶስ ዝገልጽ ቁም ነገር ሕዚ እውን እዚ ጥራሕ ከመይኮነ ይርድአኒ እዩ፣ ይፈልጥ እየ፣ ግንዘብ እየ። እዚ ሕዚ ኣነ ዝህቦ ዘለኹ ምስክርነት ካብቱ ብዙሕን ሰፊሕን ታሪኾም ብቐረባ ኮይነ ዝረእኽዎን ዝፈልጦን ጥራሕ ቀንጭብ ኣቢለ ዘቕርቦ ሓቂ እምበር ንኣቡነ መርሃ ክርስቶስ ከሞግስ ኢለ ንሶም ብለይፈትውዎ ውዳሴ ከንቱ ህይወቶም ከመስግን ኢለ ዘቕረብክዎ ካም ለይኮነ እግዚኣብሔር ምስክረይ እዩ። ኣቡነ መርሃ ኣብዚ ከምዚ ዝበለ ህይወት ነይሮም ቤተክርስትያን ብግቡእ እንተይተጠቐመትሎም ሓሊፎም። ናይ ኣቡነ መርሃ ክርስቶስ መካነ መቃብር ሕዚ ለውናይ መጨረሻ ኣፍታ ዝተወለዱላ፣ ኣፍታ ዝተሾሙላ፣ ኣፍታ ዘገልገሉላ ደብሮም ኣብ ጨለቆት ደብረ ምሕረት ስላሴ እዩ ማለት እዩ። እዚ እዩ ዝመስል። ብመሰረቱ ከምቲ ዓንቶ ዝገለጽክዎ ብፁዕ ኣቡነ መርሃ ያው ካብ ሰብ ሰብ ፈልዮም ዝፈትውዎ ዝጸልእዎ ኣይነበሮም እዩ። ግን ኣብዚ ማሕበር ነበሮም መረዳእታ ብልተረድእዎ ነገር ሓቂ እዮም ዝናገሩ። ስለዚ እዚ ማሕበር እዚ ንቤተክርስትያን ለይጠቅም ምዃኑ ኣጥቢቖም ይፈልጡ ነይሮም፣ ይናገሩ ነይሮም፣ ይምህሩ ነይሮም። ካብኡ ሓሊፉ እንደገና ብኣካል ለውናይ ምናልባት ዝምለስሉ መንገዲ እንተልዩ ኮይኑ ኢሎም ለውናይ ጽዒሮም እዮም። ከምህርዎም ሞኪሮም እዮም። ፈልጥ እየ፣ ከምህርዎም ሞኪሮም እዮም። ነገር ግን እዚ ማሕበር ብድፍረት፣ ብትዕቢት ዝተለዓለ ስለ ዝነበረ፣ ብዘራኝነት ዝተለዓለ ስለ ዝነበረ፣ ኣቡነ መርሃ ትግራዋይ ብምዃኖም ጥራሕ ጸለሎ ክቐብእዎም ሞኪሮም። ካብ ዓቕሚ ንላዕሊ ስለ ዝኾኖም፣ ካብ ዓቕሚ ንላዕሊ ስለ ዝኾኖም እዩ እምበይ ኣቡነ መርሃ መናፍቅ እዮም ኢሎም ክዛረቡ ይሓፈሩ። ብድፍረት እዮም ከምኡ ኢሎም ክጠቕስዎም ሞኪሮም። እዚ ክብሎም ዝኸኣለ እንታይ እዩ? ኣቡነ መርሃ ሊቅ ስለ ዝኾኑ፣ ኣቡነ መርሃ ኩሉ ነገር ስለ ዝኾኑ፣ እንድሕር ደኣ ንኣና ለይቕበሉና ኮይኖም ሰብ ክሰምዖም እዩ፣ ሰብ ክቕበሎም እዩ እሞ ንሕና ብከንቱ እንተርፍ ኢና ልብል ቅንኣት ምቀኝነት ስለ ዝሓደሮም ለይስሞም ስም ክህብዎም ሞኪሮም ነይሮም። ኣይኾነሎም እዩ፣ ኣይተሳኽዐሎም እዩ። እዚ ዝገብር ዝነበረ ዳንኤል ዝበሃል ሓደ መሃይም ዲያቆን ኢሎም ዝሰየምዎ፣ ናይ ቤተክርስትያን በሪ እንተይፈለጠ ዲያቆን ኢሎም ሰይሞምዎ። መን ዲያቆን ከም ዝበሎ እግዚኣብሔር ይፈልጥ፣ እግዚኣብሔር ይፍለጦ፣ እግዚኣብሔር ይመምዮ። ንሱ ግን ናይ ቤተክርስትያን ተናጋሪ እዩ፣ ለግነዮ ዝጽሕፍ ሰብ እዩ። እዚ ምዃኑ ይፍለጥ እዩ። ንምእመናን ለሰሓሕት ነገር ያው ከመይ ጌርካ ከም ተሰሓሕት ይፈልጥ እዩ። እዚ እዩ እቲ ሞይኡ። ካሊእ ናይ ቤተክርስትያን ሞያ ምንም ነገር የብሉ። መሃይም እዩ፣ መሃይም እዩ። እና እል እዚኣቶም እዮም እቶም ተዋነይቲ ነበሩ። ኣቡነ መርሃ ክርስቶስ ስም ከጸልሙ፣ ስም ከጥፍኡ፣ ብትግራዋይነቶም ኣብ ህዝቢ ክፅልኡ ዝገብሩ ዝነበሩ እዚኣቶም እዮም፣ እዚኣቶም እዮም። ኣቡነ መርሃ ግን ሰብ እንተይኮነ ፀሊእዎም ዝፅልኡ፣ ሰብ እንተይኮነ ዝሕልዎም እግዚኣብሔር ስለ ዝሕልዎም ብክብሪ ሓሊፎም እዮም። እቲ ዋና ዝሕዝን ሀዚ ለውናይ ምናልባት ምስኡ ዝተተሓሓዘ ክኾን ዝኽእል እዩ። ኣመዋውትኦም ብጣዕሚ ለይጠቐስክዎ ነገር ዓብዪ ነገር ኣመዋውትኦም ዝሕዝን እዩ። ኣመዋውትኦም ዝሕዝን እዩ። ንእሽተይ ነገር ኣብ ኣፃብዕቲ፣ ኣብ ኢዶም ኣፃብዕቲ ንእሽተይ ነገር ተጎዲኦም ደሓር ቲታነስ ዝበሃል ነገር ከይኾንስ ከየድኩም መርፍእ ተወግኡ ተባሂሉ ተነጊርዎም። ብእግሮም ከይዶም ናብ ሓደ ክሊኒክ ብእግሮም ከይዶም ወዲያውኑ መርዚ ከም ዝበሃል ደረጃ መርዚ እንተለይኮይኑ ሰብ ይቐትል እዩ። መርዚ እዩ። መርዚ ወጊኦም ወዲያውኑ ቀቲሎምዎም። ካብታ ክሊኒክ ተይተመለሱ ቀቲሎምዎም። እዚ ካብቲ ናቲ ማሕበር ልመፀ ሸርሒ ከም ዝኾነ ማንም ይግምት እዩ። ማንም ይግምት እዩ። ኣቡነ መርሃ ሰብ ስለለይብሎም ኣፃርዩ እዚ ወንጀል እዚ ብምንታይ ከም ዝተፈፀመ ክሻዕ መጨረሻ ዝኸደትሉ እታ ቤተክርስትያን ሓደ ያው ብምልመን ከም ዝተተሓዘት ስለ ዝፍለጥ፣ ካልኣይ እንደገና ኩሉ ሰብ ደካማ እዩ ንነባዕሉ እዩ እምበይ እዚ ከምዚ ዝበለ ዓብዪ ወንጀል ክፍፀም እንተሎስ ቤተክርስትያን እያ ትጉዳእ ኣላ ኢሉ ዝሓስብ ማንም የለይ። ስለዚ ኣቡነ መርሃ ብከንቱ ሓሊፎም ተሪፎም እዮም እና ኣብዚ ከምዚ ዝበለ ነገር እዩ ክግለፅ ዝኽእል። ንኣቡነ መርሃ ነበሮም ኣመለኻኽታ እዛ ቤተክርስትያን እዚኣ ለይጠቕምዋ ምዃኖም፣ ይልቁኑ ብተቓራኒ መንገዲ ዝኸዱ ኣለዉ ምዃኖም፣ ተይተረድኦም ተይፈለጡ ለባላሸይዎ ነገር ብዙሕ ነገር ምዃኑ ይምህሩ ይምስክሩ ነይሮም። ኣብቲ ትግራዋይ ዝበፅሕ ኣሎ በደል፣ ኣብቲ ትግራዋይ ዝበፅሕ ኣሎ ግፍዒ ብትኽክል የሕዝኖም ነይሩ። ሓቂ እዩ። ኣቡነ መርሃ ክርስቶስ ትግራዋይ ስለ ዝኾነ ዝተገፍዐ ፈልዮም ትግራዋይ ተገፊዑ ኣይብሉ እዩ። ማንም ሰብ ትግፋዕ እንተሎ ምስክር እዮም ዝኾኑ። ማንም ሰብ ፍርዲ ትጓደሎ እንተሎ ፍርዲ ተጓዲልዎ እዮም ዝብሉ። ነገር ግን ኣብ ትግራዋይ ዝበፅሕ ዝነበረ ግፍዒ ፍሉይ ብምዃኑ እቲ ዝነበሮም ሓላፍነት ለውናይ ኣብ ትግራይ ስለ ዝነበረ ይምስክሩ ነይሮም፣ ይምህሩ ነይሮም፣ ግፍዒ ኣይፈፀም ይብሉ ነይሮም። ስለዚ እዚ ከምዚ ዝበለ ነገር ንኣቡነ መርሃ መግለፂ ኮይኑ ልጥቀስ ገድሊ ከም ዝነበረ ንፈልጥ ኢና ማለት እዩ። ሓቂ እዩ። ትግርኛ ተምሃሮ ኮይንና ለውናይ እቲ መብዛሕቲ መብራህርሂ ልወሃበና ዝነበረ ብትግርኛ እዩ። ብትግርኛ ንሕና ኣይተኸተልናዮይ፣ ንሕና ልቢ የበልናዮይ፣ ናይ ንእስነት ነገር ኮይኑ ከም ብዋዛ ሓሊፍና እምበይ ኣቡነ መርሃ ንትግራዊነቶም ዘለዎም ንትግርኛ ዝነበሮም ክብሪ ፍሉይ እዩ፣ ፍሉይ እዩ። እና ኣሽዕቱ ጀሚሮም እዚ ሕዚ ኣነ ከምቲ ዝበልኩኹም ገና ኣብቲ ንጉሰ ነገስት ዘመን ነበረ፣ ብንጉስ ዘመን ነበረ እየ ዝፈልጦም። ኣሽዕቱ ብትግርኛ የምህሩ ነይሮም ኣብ ጉባኤኦም። በርግፅ ኣብ ቤተክርስትያን የሰማዕክዎም ብትግርኛ ተምህሩ፣ ኣብቲ ጉባኤ ግን ብትግርኛ እዮም ዘምህሩ ነይሮም። እዚ ማለት ትግርኛ ዓብዪ ቋንቋ ምዃኑ ይኣምኑ ነይሮም። እንዲያውም የመስጥርዎ፣ ምስቲ ግእዝ የተሓሕዝዎ፣ ምስቲ ክኾን ዝግብኦ መሰረቱ እንታይ ከም ዝኾነ ኩሉ ይትንትንዎ ነይሮም ኣቡነ መርሃ። ስለዚ ንትግርኛ ዘለዎም ዝነበሮም ኣኽብሮት ልዑል ምዃኑ ይፈልጥ እየ። እቲ ካሊእ መፅሓፍቲ ፅሒፎም ልብል፣ እወ፣ ንእሽተይ መፅሓፍቲ ፅሒፎም። ኣነ ካብ ለይ ዓቕሚ ምስ ኣቡነ መርሃ ለፃልአኒ ነበረ ነገር ነይሩ። ኣቡነ መርሃ ካብ ሞዮኦም ካብ ፍልጠቶም መፅሓፍ የፅሓፉ እዩ። እዚ ኣነ ክፅሕፎ ልኽእል ንእሽተይ ነገር እዩ፣ በባና ዓቕሚ ክውሰን ልኽእል። ኣቡነ መርሃ ክርስቶስ ልምጥን መፅሓፍ የለይ። ክሻዕ ሕዚ ንኣቡነ መርሃ ክርስቶስ ክገልፅ ልኽእል መፅሓፍ የፅሓፉ እዩ። እቲ ኣነ ለውናይ ለባእሰኒ ነበረ ካብ ቤተሰብ ኣባታችን መኣዘ እዮም መፅሓፍ ናመን እዮም ስሞም ምሳሌ ገይረ ይነግሮም ነይረ። ናይ ኪዳነ ወልድ ክፍሌ ዝፀሓፍዎ መፅሓፍ ንትውልዲ ሓሊፉ እኒኦ፣ ንትውልዲ ኣብነት ኮይኑ እኒኦ። ኣባታችን እኮ ካብ ኪዳነ ወልድ ክፍሌ ንላዕሊ እንተኾኑ እምበይ ልንእስ ዓቕሚ የብሎም እና መኣዘ እዮም ክፅሕፉ፣ እዚ ትውልዲ እዚ መኣዘ ከገልግልዎ እዮም። ኧረ ብዙ ምኽንያት ይግበሩ ኣባታችን፣ ኣነ ክሕግዞም የብሎም ካብ ዓቕሚ ከም ለለኒ። እወ፣ እታ መፅሓፍ ተዝፅሕፍዋ ነይሮም፣ ሓቂ ለውናይ የምተሰኣነይ፣ ልሕግዝ የምተሰኣነይ። ስለዚ ኣቡነ መርሃ መፅሓፍ የፅሓፉ እዩ። ያው ከስተምሩ ዝኽእሉ ንእሽተይ ነገር፣ ሓንቲ ስርወ ሃይማኖት ትብል ርኢኹምዋ እንተኾይንኩም፣ ስርወ ሃይማኖት ትበሃል መፅሓፍ ያው እሶም እዮም ዝፀሓፍዋ፣ ባዕሎም ነጊሮምና እዮም። ነገር ግን ብኮሚቴ ከም ዝተፃሓፈት፣ ብሊቃውንቲ ጉባኤ ከም ዝተፃሓፈት ገይሮም ኣብቲ በኣታ ሊቀ ሊቃውንቲ ዝነበሩ ያው ስያሜ ሂቦምዋ እዮም። ስያሜ ሂቦምዋ እዮም። እንዲያውም ናብ ባዕሎም ለዘዚ ነገር ኣስተያየት ወሲዶም። እዛ መፅሓፍ እዚኣ ግን 100 ብ100 ዝተዳለወት ብመጋቤ ስርዓት ያሬድ ግርማይ እያ። ብኣቡነ መርሃ ክርስቶስ እያ። መፅሓፋ ንእሽቶ እያ፣ ቁም ነገራ ዓብዪ እዩ። ሕዚ እውን ኣነ ንኣቡነ መርሃ ክርስቶስ ትገልፅ መፅሓፍ እያ ኢለ ይወስዳ። ኣቡነ መርሃ ከምቲ ኣስተያየት ልሃበ ሰብኣይ ልበሎ እኮ ዓብዪ ቤተ መፅሓፍቲ እዮም እኮ። ዓብዪ ላይብራሪ እኮ እዮም ኣቡነ መርሃ ማለት። ኣቡነ መርሃ ማለት እኮ ንእሽተይ ነገር ፅሒፎምስ በቃ ብኡ ዝተወሰነ እውቀት እኒኦም፣ ዝተገደበ እውቀት እኒኦም ዝበሃሉ ይኾኑ እዩ። ስለዚ ሓሊፎምና እዮም፣ ተይተጠቐምናሎም ሓሊፎምና እዮም። እቲ እውቀቶም ቤተክርስትያን የተጠቐመትሎም እዩ፣ ክሰርሑ የገበረት እዩ። እዛ ቤተክርስትያን እዚኣ እንተትፈልጥ ነይራ፣ ቅንዕቲ ቤተክርስትያን እንተትኾን ነይራ፣ ክሰርሑ ምገበረት ነይራ። ትልሰግእዎ መን ክሕግዘኒ፣ ገንዘብ ካበይ ኣምፂአ ስራሕ ክሰርሕ ኢሎም ዝጭነቕሉ ዝነበሩ ክትፈትሖ ትኽእል ነይራ እያ። ገንዘብ የምሰኣነት እዩ። ነገር ግን መን እሞ ይረአዮም? መን እሞ ይረአዮም? ስለዚ እቲ ለለዎም እውቀት ሒዞምዎ ሓሊፎም፣ ሒዞምዎ ተቐቢሮም፣ ፍልጠቶም ብምሉኡ ተቐቢሩ፣ ብምሉኡ ተቐቢሩ እዩ ማለት ይከኣል እዩ። ስለዚ እታ ናይ ትግርኛኦም ሓቂ እዩ፣ ፅኑዕ እምነት ነይርዎም። ማንም ትብደል እንተሎ ስቕ ኢሎም ዝርእዩ ኣቦ ይነበሩ። እና ብታ ቋንቋኦም ብትኽክል ይቑርቆሩ ነይሮም፣ ይናገሩ ነይሮም፣ የስተምህሩ ነይሮም እዮም። እቲ ናይ መፅሓፍቲ ግን ኣነ ሕጉስ የኾንኩ። ብጣዕሚ ብጣዕሚ ኣቡነ መርሃ ንፅበዮ ነበርና ዓብዪ ነገር እዩ እምበይ ከምዚ ንእሽተይ ነገራት የኾነ እዩ። ኣነ ቅድሚ ኩሉ እግዚኣብሔር ዕድለኛ እንተኾይነ እሞ ልዚ ክብሪ እዚ እንተብቂዕኒ፣ ብቱ ተጀሚሩ እኒኦ ና ትግራይ ቤተክርስትያን ኣከያይዳ፣ ትግራይ ናይ ባዕላ ሰብ ብሓቂ እትፈልጠሉ፣ ንቅዱሳና ክብሪ እትህበሉ ግዜ ተጠናኺሩ፣ ኣቡነ መርሃ ካብቶም ቅዱሳን ሓደ ምዃኖም ተኣሚኑ ጽላት ክቕረጸሎም ብልኽእል መንገዲ እትኽበሩ እንተሪአ ዕድለኛ እየ። እዚ ይምነዮ ልምነዮ ካብ ልቢ ልምነዮ ሓቂ እዩ። እዚ እንደገና ይተርፍ እዩ። ምናልባት ንሕና ክነርክበሉ ዶ ንኽእል ኣይነርክበሉ እግዚኣብሔር እዩ ዝፈልጦ። ክኾን ከም ዝኽእል ግን ምንም ጥርጥር የብለይ። ምኽንያቱ ንዘመናት ዝጠፍአ ታሪኽ ሀዚ ይግለጽ ኣሎ እዩ፣ ይወጽእ ኣሎ እዩ፣ ሓቂ ይወጽእ ኣሎ እዩ። ሓቂ ትቕበር ትድፈን እምበይ ተደፊና ኣይትተርፍ እዩ። ሓቂ ግዜ ሓልያ እያ ትወጽእ። ስለዚ እዞም ሰብ እዚኦም ስሞም ክጎልህ ለይከኣለ፣ ያው ቅድስና ለይብሎም ኮይኖም ይኾኑ እዩ። ለይብሎም ኮይኖም ሓቂ ክናገር ኣቡነ መርሃ ካብ ማእኸል ዓዲ ተወለዱ ተልኾኑ ነይሮም ብልሞቱ የኾነይ ገና ብህይወቶም እናሃለዉ ጽላት ክቕረጸሎም ነይሩ እዩ። ምንም ለየጠራጥር ነገር እዩ እዚ። ነገር ግን ትግራዋይ ምዃኖም ኣብዚ ከምዚ ዝበለ ፈተነ፣ ኣብዚ ከምዚ ዝበለ ጸገም ኣውዲቕዎም፣ ስሞም ከይለዓል ኮይኑ ትግራዋይነቶም እዩ ዝበደሎም። ትግራዋይነቶም ከም ሓደ ወንጌል ዝቖጽሩ ክፍልታት ዓብሊሎም ስለ ዝሓዝዎ እቲ ቦታ ብኣታቶም እዩ ዝምራሕ እሞ፣ ብዚ ምኽንያት እዚ እዩ ንኣቡነ መርሃ እንተይኮነ ንኻልኦት ሰማዕታት፣ ንኻልኦት ሓቀኛታት ብሰማዕትነት ዝሓለፉ ካልኦት ኣቦታትና ለውናይ ስሞም ከይለዓል ድፈኑ ድፈኑ ተባሂሉ ዝነብር ነበረ። እዚ ምኽንያት እዚ እዩ። ስለዚ ና ኩሎም ቅዱሳን ናብ ፈሊና እንፈልጠሉ፣ ፈሊና ንሪኦሉ ግዜ ክንረክብ ኢና። ሀዚ እዩ ግዜኡ፣ ሀዚ እዩ ግዜኡ። እቲ ወለዶ ድሕሪ ሀዚ ብሕልፊ ንስኻትኩም ከምዚ ዝበለ ዕድል ዘለኩም ዝረኸበኩም መናእሰይ ክትነጥፉሉ ኣለኩም፣ ክትብርትዑ ኣለኩም። ንሕና እንተደኸምና፣ ንሕና ዝግበአና እንተይለሰራሕና፣ ያው ንስኻትኩም ክተነቓቕሑና፣ ንስኻትኩም ክትቅስቅሱና ይግባእ። ዕድመ ይሃበለይ፣ እዛ ቃል እዚኣ ክትንፍሳ ዝኸኣልኩ ሻላኻ እዩ። ንስኻ እንተለይትጥይቕ ነርካ፣ ንስኻ እንተለይትቕስቅስ ነርካ፣ ንስኻ ከምዚ ግበር እንተለይትብል ነርካ፣ ኣነ ለውናይ እኮ እዚ እየ ምሓሰብክዎ። ስለዚ ሓደ እቲ ኣክሰሱ ናይ ምርካብ ዕድል የለይ። ካልኣይ እንደገና ስቕ ኢልካ ልምዲ ለውናይ ከም ልምዲ ጌርናዮ፣ ታሪኽና ተዓቢሱ ዝቕመጥ ተሎስ ብጸጋ ምቕባል ከም ልምዲ ጌርናዮ ኢና እንሓልፎ ኣለናና። እዚ ተሪፉ ኩለና እናተኣራረምና ንጹህ ዝኾነ ጽሩይ ዝኾነ ሃይማኖትና ይኹን ታሪኽና ናይ ዓድናና ትግራይና ታሪኽ እንፈልጠሉ ግዜ ርሑቕ ኣይኮነ፣ ብዙሕ ክንከድ ኢለ ይኣምን። ሓቂ እዩ። እቶም ለኣና ከጥፍኡ ልምነ ኣለዉ ክፍልታት፣ ኢትዮጵያ ትበሃል ዓዲ ካብ ትግራይ ወፃኢ ምንም መሰረት ካም ዘይብላ ኣፀቢቖም ይፈልጡ እዮም። ምንም ነገር መሰረት ካም ዘይብላ፣ ናይ ታሪክ መሰረት የብላይ፣ ናይ ሃይማኖት መሰረት የብላይ፣ ናይ ስልጣኔ መሰረት የብላይ፣ ናይ ካሊእ ናይ ትውፊት ይኹን ናይ ኩሉ ነገር መሰረት ትግራይ እያ። ለዛ ኢትዮጵያ ትበሃል ዓዲ መሰረት ትግራይ ምዃና ብደንቢ እንኳን ዶ ንሕና ንሳቶም ለውና ይፈልጡ እዮም። እዚ ላብ ባዕልቶም ሰሪቖም ንምውሳድ እዩ እዚ ኩሉ ፃዕሪ ዝግበር ኣሎ። ትግራይ ትበሃል እንታይ እያ? ናይና ክበሃል ኣለዎ ኢሎም እንደገና ብቲ ዝለመድዎ መንገዲ ከይዶም ህዝቦም ኣታሊሎም ለኣና ለውናይ ኣታሊሎም ጨፍሊቖም ናታቶም ክገብርዎ እዮም ዝፅዕር ኣለዉ። ብድፍረት፣ ብድፍረት ቅዱስ ያሬድ ናይና እዩ ትብሉ ተለዉ እንድሕር ለይሓፍሩ ኮይኖም ካብዚ ዝበለ ሓሶት ካብዚ ዝበለ ድፍረት እንታይ ክመፅእ ይኽእል? ጽላተ ሙሴ ናይና እዮም እኮ ኢሎም፣ ግእዝ ናይና እዩ ኢሎም፣ ቋንቋስ ናይና እዩ ኢሎም። ለይናያቶም ካበይ ኣምፅኦምዎ? በበይ ሓሊፉ? ሓንቲ ቁንጣት ትኣክል ኣብ ማእኸል ዓዲ ተፈጢራ ትበሃል ናይ ስልጣኔ ዝኾነት መሰረት የላን። ብትግራይ ዝሓለፈ፣ ብትግራይ ዝሓለፈ፣ ብትግራይ ዝሓለፈ፣ ካብ ትግራይ ዝተረከብዎ እዩ ኩሉ። ካብቲ ሊቅነት ጀሚሩ፣ እዚ ናይ ምስክርነት፣ ናይ ድጓ ይኹን ናይ ኣቋቋም ምስክርነት ኣሕሊፍና ንባዕዳን ሂብና ዓቕሚ ስኢንና፣ ካባና ዝተረከብዎ እዩ። ካባና ዘይወሰድዎ ምንም ነገር የለይ። ቤተልሔም ትማሊ እዩ ዝተፈጠረ። ናይ ኣቋቋም ምስክር ትማሊ እዩ ዝተፈጠረ። ካብ ኣኽሱም ዝዓቢ ማንም ቦታ የለይ። ምንጩ ሙራደ ቃል እዩ፣ ኣኽሱም እዩ። ስለዚ ሕዚ ለውናይ ተጋሩ ብግልፂ ሞዮኦም ቅድስንኦም ዝግለፀሉ ዘመን ሕዚ ስለዝኾነ፣ ሕዚ ክንብርትዕ ይግበአና፣ ሕዚ ክንሰርሐሉ ይግበአና። ሕዚ ንኡስ ዓብዪ መንእሰይ ሽማግሌ ተደጋጊፍና ስራሕና ክንሰርሐሉ ንኽእል እዩ። ሕዚ ናይ ምንቕቓፍ ግዜ ክኾነ ይኽእል እዩ። ምንቕቓፍ ሓሊፉ እና ያው ከም መምህር ገብረ ኪዳን ዝበሉ ዝሓለፍዎ፣ ዝገበርዎ ፃዕሪ ክቕፅል ኣለዎ፣ ክቕፅል ኣለዎ። መምህር ገብረ ኪዳን ብዙሕ ስራሕ ሰሪሖም፣ ያው እዚ ለውናይ እቲ ዝቕፅል ስርሖም ህያው ክኾን ዝኽእል እቲ ዝገበርዎ ፃዕሪ ቀፃሊ እንተኾይኑ ወለዶ እንተተረኪብዎ እዩ። ስለዚ ናይና ለውናይ ብከምኡ ዝበለ ፃዕሪ ክምጠን ኣለዎ፣ ክረአ ኣለዎ፣ ክግለፅ ኣለዎ። ብዙሕ ጥበብ እኒኦ ለይተገለፀ ኣብ ትግራይ፣ ብዙሕ ታሪክ እኒኦ ለይተገለፀ ኣብ ትግራይ፣ ለይተፈለጠ ገና ህዝቢ ክፈልጦ ዝግባእ። ትግራይ ዝሓዘቶ ሃፍቲ ብዙሕ እዩ። ዝተሰረቐላ ተሰረቐ፣ ዝጠፍአላ ጠፍአ፣ ዝተቓፀለላ ተቓፀለ። ህዝቢ ለውናይ ከምቲ ዓንቶ ዝበልክዎ ናይ ብፁዕ ኣቦና ናይ ኣቡነ መርሃ ክርስቶስ ፍልጠት ባሕሪ እዩ፣ ለይነፅፍ ባሕሪ እዩ። ከምቲ ዝበልክዎ ኣቦታትና ዝሓደጉልና ለረከቡና በረከት ለይነፅፍ በረከት ስለዝኾነ ያው ህዝቢ ለውናይ ኣለና በረከት ለይነፅፍ በረከት እዩ ለለና እና እዚ ክፍለጥ ኣለዎ፣ ንህዝቢ ክቐርብ ኣለዎ፣ ክትርጎም ኣለዎ፣ ስራሕ ክስርሐሉ ኣለዎ ልብል እምነት እዩ እኒአኒ። ብመሰረቱ እንድሕር ደኣ ከምዚ እንገብር ኮይንና ናዞም ቅዱስ ኣቦና በረከት ስራሕ ክሰርሕ እዩ። ለዓድና ለውናይ መድሓኒት እዩ። ለዓድና ለውናይ በረከት እዩ። ንህዝብና ሰላም ከምፅእ ዝኽእል ስራሕ እዩ። ከምዚ ዝበለ ስራሕ ምስራሕ ኣቦታትና ብህይወተ ስጋ እናሃለዉ ጥራሕ ኣይኮነይ፣ ቅዱሳን ዝጠቕሙና ብኣፀደ ነብሲ ኮይኖም ለህብዎ ኣገልግሎት እዩ መብዛሕትኡ ዝጠቕመና። እና ናዞም ቅዱስ ኣቦና እዚኦም መንነት ብትኽክል እንድሕር ክንገልፅ ክኢልና በረከቶም ክንረክብ ኢና። በረከቶም ሰላም ለምፅእ በረከት እዩ። ፍቕሪ ለምፅእ በረከት እዩ። ሓድነት ለምፅእ በረከት እዩ ኣብቲ ህዝቢ ትግራይ ማእኸል። እና መከራ ስጋ መከራ ነብሲ ለርሕቕ እዩ ክኾን ዝኽእል እና ዓብዪ ሓሳብ እዩ። እዚ ናብ መጀመርታ ክኾን ተስፋ ኣለኒ፣ ናብ መጨረሻ ከም ለይኾን ተስፋ ኣለኒ። ብፁዕ ኣቡነ መርሃ ኣቦና ብፁዕ ኣቡነ መርሃ ከም ኣብነት ኮይኖም ካልኦት ለውናይ ቅዱሳን ከምኦም ታሪኾም ጎሊሁ ንክወፅእ ፅዕረት ዝግበረሉ ዕድል ከም ንረክብ ተስፋ ኣለኒ። እዚ ክንረኽቦ ንኽእል እንደገና ንስኻትኩም ትብርትዑ ተለኹም ስለ ዝኾነ በርትዑ፣ እግዚኣብሔር ይሓግዝኩም። እግዚኣብሔር ምሳኻትኩም ይኹን። እዛ ጥበብ ይብላ እያ ትብላ ጥበብ እያ፣ ጥበብ ይግበራ እግዚኣብሔር። ጥበብ ያው መድሓኒት እዩ። ጥበብ ጎይታና ኢየሱስ ክርስቶስ እዩ። ስለዚ እዛ ጥበብ እዚኣ መድሓኒት ኮይና ንህዝቢ ትግራይ፣ ንቤተክርስትያን ትግራይ መድሓኒት ትኾን ሚድያ ይግበራ። ህዝብና ተሓባቢሩ መንነቱ ፈሊጡ፣ ወለዱ ፈሊጡ፣ ታሪኹ ፈሊጡ፣ ካብቶም ፀላእቲ ዝገብርዎ ኣለዉ ናይ ወረራ ፃዕሪ ክድሕን ዝኽእለሉ ዕድል ከግኒ ትገብር ሚድያ እያ እሞ እግዚኣብሔር ዕድመ ይሃብኩም፣ በረከቱ ይሕድረልኩም። ይግለፅሎ እዩ። ኣይቴ ብሔራ ለጥበብ።